سلام مدسين كنتكونوا أنقع النابزين على معانتي زدلنا يوم مدب سلام أخنا كم يارنا تعزتنا بتعميم تحنتيهم تحبسهم زلو صعبات بيت مرتوالتا نقصهم مالتي دقيمة سلامة أخنا يعني ما مش سلامات بس زقبركم قدموت بتعمي زمسكن ونحقستين تستاجبك على ما أنتي بتاعتك على نعمي نزي عدالي نازلنا نبيت مرتي والتا مدد من تاي تدالي سلمت علامة أي تدالي نزي بالحتة تاتم نخ كمل سلم تستاجبر كمي أنتيهم تعزبتي كمي يعني لو سلم زلنا كبابي فتيخي ياخد كون تستاجبر بنايت عزبتنا قلب بنايت عزبتنا حساباتني زبطات مريتو أبسخو خون توسينو زولو قاعد حمد أخذنا يعني أنا تعذبتي خلينا سبيتنا مش العقوبة من جمرة بتعمي أيضا الأخوان هاي بعد سكونا فرش أيام هاي بعد سكونا بزو خبابي ناول ما يجلس لزولو بتعمي تبقى كبابي الذي زدالهم لنا كبري يقبعكم مين يعني يدنا ቤት ትምህርቲ ዋልታ ይኸውን ቁሩብ ኣብ መሳርትዓት ስለምንታይ ተመስሪታ ትህብ ኣገልግሎትን ገለ ክትብል ከመስክነኪ ይፈቱ ናብ ዝቕረብክለይ ሕቶ ንኽኣቱ ቤት ትምህርቲ ዋልታ ብትግርኛ ኣካዳሚ ዝብል ሽም ዝሓዘለት ኮይና ንኣብ ስደት ዝተወለዱን ዝውለዱ ዘለዉ ህፃናት ቋንቋ ኣዲኦም መሃርቲ ዝኾኑ ሓፀርቲ ድራማታትን ብምድላው ምስ ከባቢኦምን ነብሶምን ከምኡውን ሕብረተሰቡን እተላሊ ቤት ትምህርቲ እያ ይኣምየለይ በዚ ክብሪ ዝፀንሕቲ መግለፂ ቤት ትምህርቲ ዋልታ ንሓደ ዕቱብ ዝኾነ መደብ ወይ ከዓ ዕቱብ ዝኾነ ኣበጋግሳ እውን ዕላማ ሒዛ ተበጊሳ ዘላ እያ ትመስል ንዓና ኣክመስልተኩም ዝከኣለ ነገር ገለ ክትብለኒ ቤት ትምህርቲ ዋልታ ክንምስረተሉ ዝከኣለና ነጥቢ እንታይ እዩ ነቲ ኣብ ስደት ተወሊዱ ዝዓቢ ዘሎ ሰብ እውን ህፃውንቲ ብናይ ኣዲኦም ቋንቋ ንክፅፉ እውን ንክዛረቡ ንከንብቡ ዕድል ንምሃብ ምባል እዩ ተሰሪሑ ኣብዚ ግዜ እዚ ዳርጋ 70% ናይቲ ሕብረተሰብ ኣብ ስደት እዩ ዝነብር ዘሎ ብመጠን ከዓ እቶም ኣብ ስደት ዝውለዱ ዘለዉ ህፃውንቲ ምስቲ ትነብሮ ዘለካ ከባቢ ሕብረተሰብ ቋንቋ ካልእን መሲልካን ተለማሚድካን ክትነብር ናይ ግድን ስለዝኾነ እቲ ክፈልጥዎ ዘለዎም ናይ ኣዲኦም ቋንቋ ናይ ትግርኛ ፊደላት ክኾን ይኽእል እዩ ዝተወሰነ ኣስማት ክኾን ይኽእል እዩ ካልእ ክፈልጥዎ ዘለዎም ካብኡ እንዳተገለልካ ስለትመፅእ ነቲ ትልልያት ንምፅባፍ ተባሂላ እያ ክትምስረት ክኢላ ለምሳሌ እቲ ናይ ቤት ትምህርቲ ዋልታ ዘሎ ኣርእስቲ ኣብ መፅሓፍን ኣብ ምንባብን ዝዓለመ ድዩስ ወላስ ካልእ ትምህርቲ ክስዕብ ብሕጂ እውን እንታይ ኢና ክንፅበ ናይ ቤት ትምህርቲ ዋልታ ዕላማ በቲ ኣብ ትግርኛ ተሓፂሩ ዘሎ ነገራት ንምሽፋን ገለ ካብኡ ናይ ትግርኛ ፊደላት ናይ ትግርኛ ዓውደ ዋርድ ናይ ትግርኛ መዓልታት ናይ ትግርኛ መግቢ ናይ ትግርኛ ዝተወሰኑ ቃላት ካብቲ ሕብረተሰብ ክርስዑ የብሎም ክሓሱ የብሎም ዝበሃሉ ነገራት ማለት እዩ ብተወሳኺ ከዓኒ ሓፀርቲ መሃርቲ ዝኾኑ ሓፀርቲ ድራማታት ንደቂ ሰባት ካብቲ ብማተርያል ዝኾነ ነገራት ንኸይግዝኡ ካብ ነብሶም ንስሕን ከይርሕቁን ምባል ወንዓና ዝጠቕሙና ነገራት ክነስተባህለሎም ኣለና ንብሎ ነገራት ብሓፀርቲ ድራማታት እናገበርና እናሰነና ክንቀርቦ ኢና ህፃውንቲ ክቀርቡ ብጣዕሚ ምኽእል እዩ ግን ስድርኦም ኮይኖም ተኣሪኦሞ ክጥቀሙ ምኽእል ይፅባሕ ንግሆ ለምሳሌ ኮነት ትደሊ ነገር እንድሕር ሃልዩ ዕድል ክህበኪ
يغني لي مهر سلامات أنكو بزح زبحال نجري بالليل ስለተዛሃብኩም ዕድል ነዚ ዘዳለኹምና ብጣዕሚ ኢና ንመስግን ንኩሎም ተምሃሮ ንኽኸኒ ናብ ቤት ትምህርቲ ዋልታ እንኳዕ ብሰላም መጻኹም ክብሎም ይፈቱ ይቀኒለይ ይቀኒልና ሓፈተቲ ቤት ትምህርቲ ዋልታ ከመይ ትኾኑ ምሳኹም ዘለኹ መምህር ሰላማዊት ምስ መምህር ሳሌም ኣቅሪብናልኩም ፀናሕና መደብ ፈቲኹሞን ተዘናጊዕኩም ክትኮኑ ተስፋ እናገበርና ብዛዕባ ቤት ትምህርቲ ዋልታ ዘለኩም ሕቶታት ቤት ትምህርቲ ዋልታ ብዛዕባ እንታይ ክሽፍን እንታይ ዓይነኻ ከምፅብቕ ኣብኣ ንዝብል ሕቶታትኩም ተመሊስልኩም ክኸውን ተስፋ እናገበርና ሰዓታትና ኣብ ምእታል ስለዝኾነ ኣቅሪብናልኩም ፀኒሕና መደብ ኣብ መወዱ እዩ ስለቲ ምክትታልኩም ብልቢ እናመስግና ይቀኒልና ክሳብ ቀፃሊ ብካልእ መግደብ ንራኸብ ከዓኒ ሰላምን ቅሳነትን ዘለዎ ቅንያት ክኾንልኩም ብልቢ እና ተመነና መደብና ኣብዚ ንዓፅለና ብሩክ ምሽት